ሰላም፣ ከመይ ትኾኑ ዝኸበርኩም ተኸታተልቲ? ንሎማዓንቲ ዝበልናዮ ሕፅር ሕፅር ዝበሉ ኣገደስቲ ሓበሬታታት ንግረኩም እየ። ኣብ ሆላንድ ኣብ መንጎ ፖሊስን ከምኡውን ሰልፈኛታትን ዘጋጠመ ናዕቢ ኣሎ። ብዛዕባ ዝምልከት ክንርኢ ኢና። ብጀካዚ ኣብ መንጎ ግብፅን ከምኡውን እስራኤልን ዘሎ ወጥሪ እንዳዓበየ ይኸይድ ኣሎ። ግብፂ ኣብ ምድረ በዳ ሲናይ እትገብሮ ዘላ ምድላዋት ዘወፅእ ሓበሬታ ኣሎ። ብዛዕባ እዚ እውን ክንርኢ ኢና። ካልእ ብዛዕባ ቲክቶክ እውን ሓድሽ ሓበሬታ ወፂኡ ኣሎ። ቲክቶክ ዋና ቀይሩ ኣሎ፣ መን ገዚእዎ ዝብል እውን ክንርኢ ኢና። ካልእ ሕፅር ሕፅር ዝበሉ ኣገደስቲ ሓበሬታታት ክንርኢ ኢና። ሳብ መወዳእታ ምሳይ ጽንሑ። ከምቲ ልሙድ ላይክ ምግባር ጀምሮ። ናይ መጀመርያ ሓበሬታ፣ ሃገራዊት ጋንታ ኤርትራ ናብ ሩዋንዳ ኣቕኒዓ ኣላ። ብኣሰልጣኒ ሳምሶም ሰሎሙን፣ ዮናስ ዘካርያስ ከምኡውን ተሓጋጋዚኦም ቀዳማይ ፕሮፌሽናል ተቐዳዳማይ ኤርትራ ዳንኤል ተኽለ ሃይማኖት ዝተመርሐት ኣብ ሰለስተ ካቴጎሪታት ዝሳተፉ ሓንቲ ጓል ኣንስተይቲ እትርከቦም 14 ተቐዳደምቲ ዝሓቖፈት ሃገራዊት ጋንታ ኤርትራ ናብ ቻምፒዮን ዓለም 2025 ሩዋንዳ ኣቕኒዓ ኣላ። ጽቡቕ ዕድል ንሃገራዊት ጋንታ ኤርትራ። ናብ ካልእ ሓበሬታ፣ ኣሜሪካ ንኣልጎሪዝም ቲክቶክ ክትቆጻጸሮ ምዃና ዋይት ሃውስ ገሊጹ ኣሎ። ጸሓፊት ፕረስ ዋይት ሃውስ ካሮላይን ሊቪት ትማሊ ኣብ መንጎ ኣሜሪካን ቻይናን ብዛዕባ ምቁጽጻር ናይቲ ህቡብ ማሕበራዊ መራኸቢታት ዝኾነ ቲክቶክ ዝተበጽሐ ስምምዕ ብተወሳኺ ዝርዝር ሓበሬታ ብምግላጽ፣ ሽዱሽተ ኣሜሪካውያን ኣብቲ ነቲ ኩባንያ ዝቆጻጸሩ ሸውዓተ መናብር ዘለዎ ቦርድ ክህልዉ ምዃኖም፣ ኣሜሪካ ነቲ ኣልጎሪዝም ናይቲ ኣፕሊኬሽን ክትቆጻጸሮ ምዃና ገሊጻ ኣላ። ሊቪት ትማሊ ንፎክስ ኒውስ ኣብ ዝሃበቶ መግለጺ፣ እዚ ስምምዕ እዚ ንኣሜሪካ ቀዳምነት ሂብዋ እዩ ድሕሪ ምባል፣ ኣብዚ ንጹር ክኸውን ዘለዎ እዚ ስምምዕ እዚ ማለት ቲክቶክ ዝበዝሑ ኣብ ኣሜሪካ ብዝርከቡ ኣሜሪካን ክውነን እዩ ኢላ ኣላ። ኣብ ኣሜሪካ ነቲ ኣፕሊኬሽን ዝቆጻጸሩ ቦርድ ወይ ከዓ ሸውዓተ መናብር ኣሜሪካ ሽዱሽተ ከም ዝህልዋ እውን ወሲኻ ገሊጻ ኣላ። ብጀካ እዚ መዳያት ዳታን ብሕታውነት ናይቲ መድረኽ ኣብ ኢድ ናይቲ ብላሪ ኤሊሰን ዝተመስረተ ኩባንያ ሶፍትዌር ከምኡውን ክላውድ ዝኾነ ኦራክል ክኸውን ምዃኑ እውን ገሊጻ ኣላ። ሊቪት ብተወሳኺ ኣሜሪካ ነቲ ኣልጎሪዝም ናይቲ ኣፕሊኬሽንን ተጠቀምቲ ኣብቲ ኣፕሊኬሽን ዝርእይዎ እውን ክትቆጻጸሮ ምዃና እውን ገሊጻ ኣላ። ብጀካ እዚ ካብ ኣሜሪካ ከይወፅና ከለና ትራምፕ ብስራሕ ናብ ኣሜሪካ ንዝኣትዉ ወጻእተኛታት 100,000 ዶላር ክኽፍል ኣዚዙ ኣሎ። ፕረዚደንት ኣሜሪካ ዶናልድ ትራምፕ ኣብ ፕሮግራም ቪዛ H-1B ንክኢላታት ወጻእተኛ ሰራሕተኛታትን ኣመልከትቲ 100,000 ዶላር ዓመታዊ ክፍሊት ክኸውን ፈጻሚ ትእዛዝ ፈሪሙ ኣሎ። ትራምፕ እቲ መደብ ብዘይ ኣገባብ ከም ዝተተገብረ ዝጠቐሰ ኮይኑ፣ ክፍሊት እንተዘይተፈጺሙ ናብታ ሃገር ንምእታው ዝድርት እዩ። ነቐፍቲ ንነዊሕ እዋን H-1Bs ንዕድላት ስራሕ ኣሜሪካ ይጻብኡ ኣለዉ ክብሉ እንከለዉ፣ ከም ቢልዮነር ኤሎን ማስክ ዝኣመሰሉን ዝድግፍዎምን ድማ ኣሜሪካ ካብ መላእ ዓለም ዝሓሸ ተመክሮ ዘለዎም ክኢላታት ክትስሕብ ከም ዘኽእላ ይምጉቱ። ካብኡ ተወሳኺ ትራምፕ ንገለ ስደተኛታት ቪዛ ንምቅልጣፍ ሓድሽ ጎልድ ካርድ ዝተባህለ ኣሰራርሓ ዝዘርግሐ ኮይኑ፣ ዋግኡ ካብ 1 ሚልዮን ፓውንድ እዩ ዝጅምር። እቲ ኣብ 21 መስከረም ኣብ ግብሪ ዝውዕል ትእዛዝ ንሓደስቲ ኣመልከትቲ ጥራሕ ዝምልከት ከም ዝኾነ ጸሓፊ ንግዲ ኣሜሪካ ሃዋርድ ሉትኒክ ገሊጹ ኣሎ። ክሳብ ሕጂ ቪዛታት H-1B ንምርካብ ብድምር ኣስታት 1,500 ዶላር ዝግመት ክፍሊታት እዩ ዝሓትት ነይሩ። ካብ ኣገልግሎት ዜግነት ኢሚግሬሽን ኣሜሪካ USCIS ዝተረኽበ ሓበሬታ ከም ዘመልክቶ፣ ዝቕጽል ባጀት ዓመት ዝቐርብ ሕቶታት ቪዛ H-1B ኣብ ኣስታት 359,000 ኮይኑ፣ እዚ ድማ ብውሽጢ 4 ዓመታት ዝወሓደ እዩ ተባሂሉ ኣሎ። ኣብ ዝሓለፈ ባጀት ዓመት ዝዓበየ ተጠቃሚ ናይቲ መደብ ኣማዞን ኮይኑ፣ ስዒቡ ድማ ዓበይቲ ናይ ቴክኖሎጂታት ትካላት ከም በዓል ታታ፣ ማይክሮሶፍት፣ ሜታ፣ ኣፕልን ጉግልን ከም ዝኾና መረዳእታታት መንግስቲ ይሕብር። ናብ ካልእ ሓበሬታ፣ ግጭት ኣብ መንጎ ፖሊስ ሆላንድ ምስ ሰልፈኛታት ጸረ ኢሚግሬሽን ዘጋጠመ ዝምልከት እዩ። ፖሊስ ሆላንድ ብቐዳም 21 መስከረም 2025 ኣብ ከተማ ሄግ ነቶም ጸረ ኢሚግሬሽን ተቃውሞ ዘካየዱ ዝነበሩ ሰልፈኛታት ንምብታን ዘንብዕ ትክን ማይን ተጠቂሞም። ዓበይቲ ጉጅለታት ነቶም ሰልፈኛታት ምስ ፖሊስ ክጋጨው እንከለዉ፣ ገሊኦም ኣእማንን ጠራሙዝን ደርብዮም፣ ብሰንኩ ድማ 30 ሰባት ኣብ ቀይዲ ኣትዮም፣ ክልተ ኣባላት ፖሊስ ድማ ቆሲሎም። እቶም ኣስታት 1,500 ሰባት ኣብቲ ሰልፊ ዝተሳተፉ ሰባት ንቐንዲ ጽርግያታት ክዓጽዉ እንከለዉ፣ ሓንቲ ናይ ፖሊስ መኪና ድማ ብሓዊ ከም ዝተቓጸለትን ማዕከን ዜና ሆላንድ ANP ንኣሃዛት ፖሊስ ብምጥቃስ ሓቢሩ። ቀዳማይ ሚኒስተር ዲክ ሹፍ ነቲ ዘሰንብድን ግርምቢጥን ሕንከት ዘይብሉ ዓመጽ ብምዃኑ ፍጹም ተቐባልነት የብሉን ኢሉ። ቅድሚ ሕጂ ኣብ መረጻ ዝተዓወተ መራሒ የማናዊ ሰልፊ ርእይትኡ ዓቂቡ ዝጸንሐ ጌርት ዊልደርስ፣ ቅድሚ እቲ 29 ጥቅምቲ ዝተኻየደ መረጻ ኣብ ሰልፊ ክዛረብ ተዓዲሙ እኳ እንተነበረ፣ ኣብቲ ሰልፊ ግን ኣይተሳተፈን። ኣብ ክንድኡ ኣብ ልዕሊ ፖሊስ ዝፍጸም ዓመጽ ፍጹም ተቐባልነት የብሉን ክብል ኮኒንዎ። ነቲ ተግባር ድማ ስራሕ ዓያሹ ክብል ነቒፉ። እቲ ተቃውሞ ብሓደ የመናዊ ተጣባቒ ዝተወደበ ኮይኑ፣ ጽኑዕ ፖሊሲታት ስደት ኣብ ልዕሊ ሓተቲ ዕቑባ ጸቕጢ ስጉምቲ ክውሰድ ይጠልብ። ብዙሓት ምስ ሕሉፍ የመናውያን ጉጅለታት ዝተኣሳሰሩ ባንዴራታት ሆላንድ፣ ምስ ሕሉፍ የመናውያን ምትእስሳር ዘለዎም ባንዴራታትን ዝሓዙ ዓበይቲ ጉጅለታት ሰልፈኛታት ድማ ምስ ሓይልታት ጸጥታ ምስ ተጋጨው እዩ ናዕቢ ኣጋጢሙ። እቶም ሰልፈኛታት መስኮት ዋና ቤት ጽሕፈት ናይቲ ብብዝሒ ሕሉፍ የመናውያን ከም ገስጋሲ ዝርእይዎ ማእከላይ ጸጋማዊ ሰልፊ D66 እውን ሴሮሞ። መራሒ D66 ሮብ ጆተን እቲ ዘጋጠመ ጉድኣት ሰፊሕ ብምዃኑ ብምግላጽ፣ ነቶም ሰልፈኛታት ካብ ፖለቲካዊ ውድባት ርሓቑ ኢሉ ኣሎ። ከተፈራርሑና ትሓስቡ እንተሊኹም ፈትኑ። ኣኽረርቲ ናዕበኛታት ነታ ጽብቕቲ ሃገርና ክወስዱ ፈጺምና ኣይንፈቅድን ኢና ክብል እውን ኣብ ኤክስ ጽሒፉ። ኣብቲ ተቃውሞ ዝተኻየደሉ እዋን ኣብ ኣብያተ ቤት ጽሕፈት D66 ዝኾነ ሰብ ከም ዘይነበረ ANP ንሰብ መዚ ሰልፊ ብምጥቃስ ኣብ ዘስፈሮ ጸብጻብ ገሊጹ ኣሎ። እዚ ዘይምስምማዕ መንግስቲ ሆላንድ ኣብ ወርሒ ሰነ ድሕሪ ምፍራሱ፣ ዊልደርስ ብሰንኪ ኣብ ጉዳይ ስደት ዝተፈጥረ ዘይምስምማዕ ነቲ ሕሉፍ የመናዊ ሰልፊ PVV ኣብ ልፍንቲ እቲ ምምሕዳር ድሕሪ ምስሓቡ ዝፍጠር ዘሎ እዩ። እዚ ዘይምቅዳው ዊልደርስ 10 ተወሳኺ ስጉምትታት ዕቑባ ድሕሪ ምድፍኡ እውን ክዓርግ ተራእዩ እዩ። እዚኦም ምምልካት ሕቶ ዕቑባ ደው ምባልን ህንጸት ማእከላት መቐበሊ ኣጋይሽ ደው ምባልን ምጥርናፍ ስድራ ቤት ምድራት ይርከቦም። ናብ ካልእ ሓበሬታ፣ ብመንጎ ግብጽን እስራኤልን ዘሎ ወጥሪ እናዓበየ ይመጽእ ኣሎ። ጋዜጣ ታይምስ ኦፍ እስራኤል ሎሚ ኣብ ዘውጽኦቶ ጸብጻብ፣ ግብጺ ኣብ ምድረ በዳ ሲናይ እተካይዶ ዘላ ወተሃደራዊ ምንቅስቓስ ኣብ እስራኤል ስክፍታታት ከም ዝዓበየ ሓቢራ። እቲ ወተሃደራዊ ምንቅስቓስ ነቲ ኣብ መንጎ ክልቲአን ሃገራት ዝተኸተመ ስምምዕ ሰላም ዝጥሕስ ምዃኑ ዝገለጸት እስራኤል፣ ብዛዕባ እዚ ጉዳይ ንፕረዚደንት ኣሜሪካ ኣፍሊጣቶ ኣላ። ግብጺ ኣብ ዝሓለፈ ሰሙን ጀሚሩ ሰራዊታ ናብ ሲናይ ምስፋራ ከም ዝጀመረት ዝጠቐሰ እቲ ጸብጻብ፣ ንነፈርቲ ውግእ ዝኸውን መዓስከራት ምህናጽ ከም ዝጀመረት እውን ይግለጽ። ብተወሳኺ ኣብ ትሕቲ መሬት መኽዘን ሚሳይላት ከም ዝሰርሐት እውን ተገሊጹ ኣሎ። ብመሰረት ተንተንቲ ፖለቲካ፣ ናታንያሁን ኣብ መወዳእታ 2022 ናብ ስልጣን ኣብ ዝመጽእ ንደሓር ኣብ መንጎ ግብጽን እስራኤልን ዝነበረ ወጥሪ እናዓበየ መጺኡ ኣሎ። ቀዳማይ ሚኒስተር እስራኤል ቤንያሚን ናታንያሁን ፕረዚደንት ግብጺ ዓብደልፈታሕ ኣልሲስን ን3 ዓመታት ዝኣክል ዘይተራኸቡ ኮይኖም፣ ኣብ 2023 ጀሚሩ ኣብ መንጎ ክልቲኦም ናይ ቴሌፎን ዝርርብ ዋላ እውን ከም ዘየሎ እዩ ዝግለጽ። እስራኤል ኣብቲ ኣብ ቃዛ ዝካየድ ዘሎ ኲናት ክሳብ 2 ሚልዮን ፍልስጤማውያን ናብ ሲናይ ክሰድድ ብምሕሳባ፣ ነቲ ወጥሪ ነዳዲ ከም ዝወሰኾ እዩ ዝሕብር። መንግስቲ ግብጺ ዋሕዚ ፍልስጤማውያን ስደተኛታት ናብ ሲናይ ንጸጥታ ስግኣት ከም ዝፈጥር ብምግላጽ፣ ዶባት ሃገሩ ከም ዝዓጸወ ገሊጹ። መንግስቲ ግብጺ ከምዚ ዓይነት ስጉምቲ ንስምምዕ ሰላም እስራኤል ግብጽን ዝጥሕስ እዩ ይብል። መንግስቲ እስራኤል ግብጺ ስደተኛታት ቃዛ ምቕባል ምእበያ ብተደጋጋሚ ነቒፉ እዩ። ብመሰረት እቲ ስምምዕ፣ ግብጺ ናብ ሲናይ ከበድቲ ኣጽዋርን ሰራዊትን ቅድሚ ምልኣኻ ንእስራኤል ከተፍልጥ ፍቓድ እስራኤል ክትረክብን ነይርዋ። ይኹን እምበር፣ ኣብ ዝሓለፈ 72 ሰዓታት ጥራሕ ግብጺ ብርክት ዝበሉ ከበድቲ ኣጽዋርን ሄሊኮፕተርን ናብ ከባቢ ከም ዘውፈረት ይግለጽ። እስራኤል፣ ኣሜሪካ ንግብጺ ካብ ከምዚ ዓይነት ተግባራት ክትቁጠብ ጸቕጢ ክትገብረላ ከም ዝተማሕጸነት ይንገር። ኣብ ኣኼባ ሃገራት ኣዕራብ ዝተሳተፈ ፕረዚደንት ግብጺ ዓብደልፈታሕ ኣልሲሲ ኣብ መደርኡ ንእስራኤል ጸላኢት ብምባሉ ኣዛራቢ ኣርእስቲ ኮይኑ ቀንዩ። ድሕሪ 1977 ንመጀመርያ ግዜ ጸላኢ ዝበለ ግብጻዊ ፕረዚደንት ኮይኑ ኣሎ። ሎማዓንቲ ዝበልናዮ መደብ ዝመስል ነይሩ። ክሳብ ዝቕጽል ሰላም።